يونان واحد نايكل تشن 13 عام تمرت ورار يدقم يزلو مدفع جزاوي نحنا دما نايكل تشن 13 عام تمرت مسدمم عوث ادميقنا كندوم مينا سلام بيتسب بلاس ببزلخم سلام كيم يبزح حماق ايتركو لو ما انت اب كتما تجو درون دبديفان اتوحلي بتعمي زحزن تغودو سواتون زموت سواتون بحنساب كنا نرؤي غداي خوني ماتقعت درون تفصيمو اب كتمان تجاف دغ منهاريان كالوت بوتاتاتن سلسك زي دبداب درون تخيدلو اتي دبداب درون اب لمعسان سلسن طرخ 19 تمرت زوغح ليتي كاب 19 فران كتاب 10 ساعات اب زلو غزه كوينو زفصمه بتي دبداب دما بناي ولقه سبات بنانا زيتن صعنا ايتو زعنتن مكان غدا زبصح كوينو بتي دبداب حدا شفير انت موت حدا رداد دما كبيد غدات بصحويو بتماسالون كباب ساعات 11 فران اب قدبتا يحبر براب صعنت ايتو زي متقعت درون تفصيملو ابل عليه سلاماوያን ሰባት ዝግበር ደብዳብ ድሮን ደዊበል አድና ሰላም ይግበረልና ደብዳብ ድሮን ኣብ ከተማን ትጮን ገንደብታን ተኻይዱ ዶምሌቲ ከ9 ፈረጋይሽ ከ10 ተዘሎ ከምስሩ ለኹም ዘንክልታ ህዚ ድዳ 5 ተኻይደን ብዝድዳ ድማ ሓደ ሽፌር እንትመውት ሓደ ሓጋዝማ ብከቢድ ቆሲሉ ሆስፒታል ከም ዘሎ ዝበፅሐን መረጃ ይመልክት እቲ ኻላይ ድማ 11 ፈረጋይ ኣብ ገንደብታ ኣብ ከባቢ ማርያም ሸዊቶ ኣብ በረረና ሸቀጣሸቀጥ ጻዕነት ማኪና ከም ዝተፈጸመ ዝበፅሐን መረጃ ይመልክት 23 ጥሪ 2018 حابريتا بطعم زحزنن لبخا سبر فصامي ابي احمد لومي كاب 9 فرقان كساب 10 ساعات اب كتمان تጨው بزتفصم ናይ ድሮን መጥቃዕቲ ኣብ ልዕሊ ክልተ ናይ ግሊ ጽዕነት አይሱዚ መጥቃዕቲ ምክያት ሓደ ሽፈር ህይወትን ተሐልፍ ሓደ ረዳት ድማ መጉዳት በጽሑ ይርከብ እተን አይሱዚ ዘይትን በናናን ጻዕና መኾነን መምሕዳር ከተማን ተጨፍሊጡ እዘጋጢም ዘለ ሓደጋ ብተመሳሳሊ ጉዳት ክበጽሕ ስለ ዝኽእል ህዝና ጠቕላላ እንቅስቃሴው ጥንቃቄ ክገብር ከም ዘለዎ ወሲኹ ሓቢሩ ካብ ممحدار كتمان تجو أبي قش زول عون إيتاي يقصع خمس بهال بوليتيكا مس بوليتيكا منجس مس منجستي زيجات أموي زتناخ أو قداي عنص نمعص أو بزخون زحزن زجرمن في السامي أو حزبي يزود ضلنا نانا كتمان تجو بتعمي زحزنن لبغا لسبر في الساميو حزون اتبتري أوزان وصع حزبي أو حزبي يزول ضلنا ህዝብ ዝገበረ ዘይብሉ ኣብ ርእስ ጸገሙ ስለዚ ነጠፍቲ ማሕበራዊ ሚድያ እዚ ዝወጽሐኩም ብልተፈላለየ መልክዕና ዓለማት ክወጽሕ ገርዎ ብዘይና ይኹን ብልተፈላለዩ ብእንግሊዝ ዘይና ገርኩም በአማርኛ ብልተፈላለየ ናብ ዓለም ክወጽሕ ገርዎና ድምጽ ይኹንዎ ህዝቢ ትግራይ ይሃልቕሎ ህዝቢ ትግራይ ይጠፍእሎ كينات خلعي مطيو انت اينا نولعو كما اينا نخولو نالخا تجنق لخا ودو رقطنيا ايه نا كينات وري خلا سمعخا صنيحخا لا رأخا صنيحخا ስለዚህ بدم غيرك نغرك ايه مفتحو نا كينات مفتحو بدم غيرك نغرك ايه كلخا لا بيتسخا لا عرفتخا لا حواتخا شير ريبوست لا غرخا لا كل باصحيو كل سمنتان كمهارو وغنات دمتو كينات نسمع لنا ስለዚህ أو كينات زقاطمو صعبينات موت طميت سدت حزن يتحساسوخا يጨንቁخا ተኾይኖም نموت زي مقلال نكينات ናብ خالي عدي مخاد نطميت ኣብ ገዛኻ ምግቢ ምኽዛን ኢልኻ ምእማን ኣልቋርጽ ብዝመፍትሕዚ በፍጹም እትኩናት ከቋርጽ ይኽእል بفصم مفتحي ونيزي تقاقل لخا وقني نزي ولخا الشكونات فرح خانا خالي عدو وصخا حواتخا بيتسوخا عدخا لمن كتقدفلو أرن حساب وقني ندحري تحلينا خاسي نشا ميموريخا دحت
عندنا حلفنا تايتا مايرنا لك حسب تكونات زل حلف كونات بزح أمير كايد يعمل سلازي اتمفتح إخا تأيو تلقان وجني بقى دمس كونات سمعت لغا قدمي لا خالي عبد موسى قدمي لا مجري بخزان ناقي خنا بيتك شان غد اتمفتح بيتك شان له تم فتحتها ثلاثة يوم اتمجمرها نساء خلاي صلوت سالساي تصوم اليوم تغيرها እግዚአብሔር አምላክ ለዓድኻ ሰላም አፊርኻ ተአቲ بسلام تنبر ስለዚህ እዚኦም ዘመፍትሕኦም በዚኦም መንገዲ ኢኻ መፍትሕክ ትረኽበሉ ትኽእል ኩናት ዘጨነቐካ ጥሜት ዘጨነቐካ ናይ ሰባት ሞት ዘጨነቐካ እዚኦም ሰለስቲአን ግበር የክለካ ደሊ ስለሰማዓኻኒ ብጣዕሚ ዝፈቶ ኩላትና ናይ ክፉእነት ብጣዕሚ ኢና ንፈልጥ 50 ዓመት 48 ዓመት 47 ዓመት ኣብ ውግእን ኣብዚ ልምዲ ዘለዎ ሰራዊት ውግእ ይደሊ እኽትብሎ ነውሪ እዩ ውግእ ይደሊ ሓድሽ ብሄራዊ ጭቆና ተለማሚድና ስቂልና ንንበር ማለት ትርጉም የለዎን ነቱ ኣብ ቴንዳ ዘሎ ህዝብና ሳቀ ዘሎ ህዝብና ነተ ትሕት ፀላኢ ሳቀ ዘሎ ህዝብና ዘይኸውን ምግዳል ተኮይኑ ትርጉም የለዎን ክንዕሽወኩም ኢና ዘለዓለም ከም ኢልና ክነንብረኩም ኢና በዚ ሕዚ ዝኽተሉ ዘሎ ሓድሽ ስልትታት ነንባዓልና ክንዳመ ህዝቡን ትግራይ ዓውዲ ውግእ ንኽትከውን ህዝቡን ብዝተናወሐ ግዜ ህዝብና ተበታቲኑ ንኽተርፍ ኣብ ትሕቲ ወረርቲ ኮይኑ ፋሕ ብትን ንኽብል ትግራይ ዝበሃልን መንነት ትግራይ ዝበሃልን ከይህሉ ህዝቡን በቲ መንገዲ ኢና ንቕፅል ተባሂሉ ግን ህዝቢ ትግራይ ነዘይዕገስን ሰራዊት ትግራይ ነዘይዕገስን ንመንነትካ ዝኽፈል ምኽፋል ንብሄራዊ ክብርኻ ዝኽፈል ምኽፋል ካብ ጥንቲ ካብ ወለድና ሒዝናዮ ዝመፃና ነገር እሞ ኣብዚ ገደብ ኣለዎ እዩ ትዕግስቱን ወሰን ኣለዎ እዩ እዚ ሓድሽ ብሄራዊ ፀቕጢ ሓድሽ ብሄራዊ ድልዎ ንዑ ዘይኸው ዘይርብሕ ዝኾነ ዓይነት ስልጣን እንተልዩ ትርጉም የለዎን ንሕና ንጋደል ተጋደልቲ ንበሃል እውን ነቲ ዝሳቐ ዘሎ ህዝብና ናብ መረበቱን ምእታው ክንሕግዝ እምበር ዘይንሕግዝ ተኮይንና ትርጉም የለዎን ስለዚ ሰራዊት ትግራይ እውን በዚ መንገዲ እዩ ለይትን ቀትርን እንትስልጥን ተለውን ውግእ ደል የኮነ ውግእ ንብትራፍ እዩ ግድን ኣብ ዝኾነሉ ነገር ግን ህዝቡ እንዳሃለቀ ግን ስቕ ኢሉ ዝርኢ ሰራዊት ስለ ዘይኮነ እታ ኩዕሶ ሰብ ኢድ መንያ ዘላ ውግእ ንኸይህሉ ዝገብር ኣፍታ መሬቱ ንኽኣቱ ምግባር እያ ሉዓላዊ መሬትና ምምላስ እያ ካብዚ ንላዕሊ ግን ህዝቢ ትግራይ ኮነት ሰራዊት ውድብ ትግዚያዊ ምሕዳር ሰኢልና ንዕሽወኩም ኢና ሕዝቡን ኣይንመልሰልኩምን ኢሎም ጠላዕ ክፃወቱን ተፈቲኖም ቅድም ዝጀመርዎ ሽጣራታት ሽርሕታት ንሱ ክሳዕ ዝውድኡ ስኢልኩም ተፀመሙና እንተኮይኑ ግን ከም ሰራዊት እውን ከም ህዝቢ እውን ትዕግስቲ ይውዳእ ስለ ዘሎ ፍቓደኛ ኣይኮነን ህዝብታት ንምቕባል ይክባል ዝካል ጽቡቕ ትግራይ ካብ ዝሕዝ ዘለቶ ከቢድ ፈተና ክትወፅእ ድያ ብኸመይ ክትወፅእ ትኽእል ብፍላይ ድማ ምዚ ጉዳይ ተኣሳሲሩ መን እንታይ ክገብር ኣለዎ ዝብል እምነት ኣለካ ካብቱ ገጢምና ዘሎ ብሄራዊ ሓደጋ ከመይ ኢና ንወፅእ ዝብል ንቐደም ነቲ ሓደጋ ብልክዑ ምፍላጥ እዩ ኣብ መላእ ዓለም ዘሎ ትግራዋይ ኩሉ ከረባረበሉ ዝግበአን ክሰማማዕሉ ዝግባእ ጉዳይ እንተኾነ እቲ ብሄራዊ ሓደጋ ጭቡጥ ብሄራዊ ሓደጋ ኣለና ህልውና ህዝቢ ትግራይ ናይ ምጥፋእ ሉዓላዊ ግዝኣትና ናይ ምክፍፋል ከም ተጋሩን ባህልና መንነትና ናይ ምጥፋእ ናብ ሓድሽ ብሄራዊ ጭቆና ንኽንኣቱ ናብ ሓድሽ መግዛእቲ ንኽንኣቱ እዩ ዝግበር ዘሎ ስለዚ ነዘለሊና ካብዚ ንወፀሉ መንገዲ እንታይ እዩ ናብዚ ንወፀሉ መንገዲ ግልፂ እኮ ንቐደም ኩላህና ክንሰማማዕሉ ዝግበአና ብሄራዊ ሓድነት ክህልወና ኣለዎ